نايدك نستيو عبدي سي كبالو أم سمعكوسي كم مقرب من يقرب جريان يكاتلكني يعني رجن محلف كلي كنا فيسبوك تخيد يوتيوب تخيد أب تي في شانلات أب كلهم تاني حكن كلنا خب حدا جزي حدا عينت كين زارب لنا وسندي حق انت دونجيناس بمخنياتنا دونجينا بريدي إرنا دي مقردي قربنا كن مالتي دحين I don't go خدم كتوراينا بحجندي كبرا سمعت ردي إرنا أزن سمع عند اللخمين لومي أجايشي ويزرو تسقى تخلي كامريلاند ويزرو أسمرت تولي كامريلاند كلن كمبرعاوي كفال أمريكا ديسن كبابي أنين كلتين دحين دي ويزرو مبالي منم ويزرا تينا ويزرا ويزرا صبوا ويزرا فقادنياتا ስለዝኾንክን በሽም ሰማዕት ሬድዮ ኤረና የመስግነክን ሎሚ ዘረኸበትና ፍልጥቲ ጉዳያ ኣብ ዲሲ ኣብ ወርሒ ለካቲት ዕለት 8 ናይ ደቂ ኣንስትዮ ዕብይ ዝበለ ኣኼባ ብዓይነቱ ብብዝሑ ንመጀመርያ ግዜ ይዳለሎ ብዛዕባ ዝተፈላለዩ ሓበሬታታት ኣብ ማሕበራዊ መራኸቢታት ዘርጊሕክን ኣለኽን እሞ መጀመርያ ቀንዲ ዕላምኡ እንታይ እዩ ቅድመ መንጋርክን መኒኽን ወይዘሮ ስመረትን ወይዘሮ ጸጋን መንየን نزبل تربيل كنفس خنتلاليا أنا خجمر مجمريا راديو إرنا حرق حفتي أدل زحبكنا بتعمينا مسكن كل جزء تي كل عندك مستوى قسم عن كفلت عن تنزير خبناين قسم عن نديت علامة لذس من البات بزحات زي سمع خلنا نترل خلنا سمعة براديو إرنا نيجي نقول لنا قدينا فبراير 8 إذا أدل زي عبي أدل يوم يعني لنا حرق حفتي أنا خابز عباي حفتي وبزعبا نفسي كزارة تخيني أنا تسقع تخلى بحال ميريلاند كبابي دي سي ينبر أنا نوح عمتات من نابزة أميد أمالتيو عد سلست علوية نوح عمتات كنبل كلنا خنديسك تسقع وخلها هو أنا سمانياتي مزي مالتيو أمريكان نوح عمتي جرى أبقرني واشنطن كباب منباري بوستون ينبر نيري أبزيناي واشنطن إرياجن درجة 3 عمت أبيله جرد له 3 اللوني أبناي كم ممر كوين خالي أبناي دي سي public schools ما يصرح مالتيو أبزناي دليت فتحي نوح عمت هتنك أسعيسي كنا يدك نسيو ستافي بزحي نبرن كم دريوز نبركو زي ناي زحلفي ناي ماي 24 كم معاش ساتي فكينا بنتاب زيناي دليت فتحي ناي دليت فتحي كاب كلت شحن 4 أبيلي actively تساتيفي إذا زحلفت ناي ماي صار 4 قنبت زبعلنا يا demonstration زنبري بس حدك نستيو تساتيفي مجمريا جزي كم وترأيو بالتيو حجي خو مسترأي نصبحيتون أبتز نبري بيكنيك بزحت مسمعة قلتفنا نحنا سلكتات خنقب جميرنا أبت بدحريهم فيستيفال ناي سبتمبر فيستيفال زجبرناهم بمقص علي دك نستيو ندابزحري ناين زي فلت كمزع مسجمرة نحنا سلكتاتنا تي إنفورميشن قلتفنا خنقب جميرنا بأري كم زين تدعى تقدس إن تبدك نستيو اللوسي حدا نقدر نقبر لنا بزبل حسب ما كل عندك نستيو تناوز مزع سلكي حزنا أبتي بيكنيك بزحت درجة 7 قالنا نستمتعين شعو بأري نايدك نستيو محبر مسرات تاي مسلكني لا شعب تا بيكنيك حتيتنا مالي كلها تنفع عليناتاتن بتعمل حقوسات سلزنا برا بأري نزحل في أكتوبر بأري بجحت كنت أوعد كن قبل كنا بزع مع التزيئة كوفيلنا أبحد بوتا نزارعرب بخناي كم نترنف بخناي تتأنفنا محبر كنكون نخل زخونا نجر وإنها تقالسي كنتاتف كم دك نستيو نتاي ترانا إلنا نخنا زارعرب إلنا عدي مناين شعو مزيان ببزحي كم تي تتصبناي ولا أيخون نبر بزحت مزيان مثلا كل استعد ماي مزان جد بس مزا شعو بأرين مجمر خون الناسي نايدك نستيو بعل نقبر إلنا ناي مارش 8 نقبر إلنا تزارعي بنا وشعو معلتيو أقاد أمي تبوتها ناي مركب تساقمات نيرو تابعتي فبراير 8 أقاد أمي تبوتها أدراش مسرحبنا بار فبراير 8 نقبر رايلنا بخوم ويوز مازي شعو أخيبا حدا خلت مع جزي بدحرة أكتوبر 3 جزي تأكيبنا مالتي بزعباز نقر كنزارب تسترف خالق كوميونيكيشن ناقم بسلكي نتن دك نستيو أب مونغوتن حدا 6 أورجانايزرز شعو تمرارزنا نتن 6 أورجانايزرز نتن أنستخلن
ስልክ ቁጽሪ ኣብ ተማዓኢልና ነፍሲ ወከፍና ሓደ 10 ተንስቲ ክንከታተል ኢንፎርሜሽን ክንዝርግሕ ገለ ብኸምኡ ክንሰርሕ ፀኒሕና ማለት እዩ ድሓርቲ ሓሳብ እንዳሰፍሐ መፅኡ ናይ ንሙር ኣሜሪካ ንምንታይ ዘይንዕድም እቲ ማሕበር ንምስርቶሲ ኣብ ዋሽንግቶን ኤሪያ ጥራይ ዘይኮነስ በብኸተምኡ ንኸምስረት እንዳተጠርነፍና በብኸተማና በብኸተማን እንዳተጠርነፋ ካብኡ ዓብይ ዝኾነ ማሕበር ንምፍጣርሲ ኩለን ከተማታት ግን ከም ዝጥርነፋ ከተማታት ኩለን ተን ኦልሬዲ ተጠርኒፈን ዘለዋ ንዓኣተን ኮንታክት ፐርሰን ንኣክቤልና ንሰብ እንዳሓተትና ኣስማት ረኺብና ማለት እዩ ከካብ ከተማሲ ኣትሊስት ሓንቲ ሰበይቲ ደውልና ንስኻትክን እምበኣር ሓላፍነት ወሲድክን ሓግዛና በብኸተማኽን ዓድማልና ኢልና ሽዑ ንሳተን ከዓኒ ናይ ብሓቂ ንፉዓት ዝኾና ደቂ ኣንስትዮ ኣጋጢመናና ንሳተን ከዓ ተበጊሰን ከም ስርዓት ንከተማን አንቀሳቂሰን ማለት እዩ ሽዑ ቁርብ ግዜ መስሓብናየን ከዓኒ ቁጽሪ ንገራና ጀምራ ኢልና ሓቲትናየን ቁርብ ኣፋፍነት ክንድወልና ክንደይ ሰብ መጻልና ከም ዘሎ ስለዚ ብኸምኡ ኢና ክንንቀሳቀስ ፀኒሕና ወይዘሮ ፀጋ ይቀኒለይ ወይዘሮ ስመረት ናባኺ ክመጽእ ቁርብ ብዛዕባ ነፍስኹም ነገርና ምስ ኣተኣሳሲርክ ከዓ እንታይ መደባት ትሒስክን ይኽን ኩለን ደቂ ኣንስትዮ ትዕድማ ዘለኽን ታሕት ገብርያ ክትዕድም እንደለኽን ነዞም ኩለን ደቂ ኣንስትዮ ኣስመረት ተወልደ ይባሃል ኣብ ኣሜሪካ ኣብ ኤቲታት ኣቴ ቅድሚዑ ኣብ ስደት ካል ዓድታት ነይረ ሓሙሽተ ጎበዛት ኣቢለለኹ ማለት እዩ ኣብ ኣሜሪካ ንሳተኹ ብትምህርቲ ቀጽለ ማለት እዩ ማኔጅመንት ኣጽኒዐ ሕጂ ከዓኒ ክሊኒካል ሶሻል ወርከር ክሊኒካል ሶሻል ወርክ ማለት ነቶም ተቢሎም ዘለው ማሪጂናል ፖፑሌሽን ይባሃሉ ንዓታቶም ሳይኮሎጂካል ፕሮብለም ዘለዎም ዝተገለሉ ሰባት ማለት ኪኺ ተገለሉ ሰባት ንዓታቶም ክሊኒካል ሰርቪስ ህብ ኣብ ድቮኬት ይገብር ናቶም መሰል ክሕለወሎም የብል ማለት እዩ ታሽሙ ካውንስልን ከዓ ይህብ ኣብ አዲክሽን ዘለው ትራውማ ዘለው ንዓታቶም ሰርቪስ ህብ ማለት እዩ ኣብ ሓደ ተሕት ኦርጋናይዜሽን ኮይነ ማለት እዩ ኣብዚ ናይ ደቂ ኣንስትዮ ንዓይ ዘበለኒ ክንጥርነፍ ዝገበረና ንብዙሕ ዓመታት ደቂ ኣንስትዮ ከምቲ ዝግባአና ኣይተጠርነፍና ነርና ሕጂ ግን በዚ ዘሎ ናይ ሲስተም ኮንቲኒዋል ኦፕሬሽን ሲስተማቲክ ኦፕሬሽን እንዳቀጸለ ክኸይድ ከሎ ደቂ ኣንስትዮ ኻኒ ተሓባቢርና ከመይ ጌርና ኢና ነቲ ህዝቢ ጠርኒፍና ካብ ዲፍረንት ስቴትስ ሲቲስ ኣብዚ ኣሜሪካ ጥራሕ ዘይኮነ ኔሽን ዋይድ መሊሱ ኸዓኒ ኢንተርናሽናሊ ብሓንሳብ ተጠርኒፍና ኔትወርክ ጌርና ከመይ ጌርና ኢና بحنساب تحبابيرنا نعدنا justice دمصل مقد ማለት እዩ بحنساب ኮይና ክንሰርሕ حاسبنا በዚ ተጀሚሩ ዘሎ بيأكل ዝብል movement enough is enough ዝብል movement እሱ ተላዒልና ማለት እዩ ቅድሚኡ ኣነ part of 9 ታሽሙ ከም ጸጋ ኣይ ታሽሙ ይበልኩን ኣይ ተሳተፍኩን እሱ ማለት ግን بخالق ንህዝበይ ኣገልግልኒ ነይረ ማለት ኣይኮነን بحلፊ ሕጂ እዚ ቀረባ ጊዜ ናይ ሬፊጂ ቶም ኣብ ናይ ሬፊጂ ካምፕ ከይዴ ርኤ ምስ መጻእኩ ናይ በሓቂ እቲ ናይቲ ሲስተም ቀጻሊ ወጻኣ እንተኣቢሉኒ ማለት እዩ ተንኪፉኒ ሕጂስ ይኣክል ክንብል ኣለና እቲ ይኣክል ክንብል ግን መጀመርያ በሓንሳብ ብሕብረት ተሰማሚዕና ነቲ ዘሎ መጉዳእቲ ከመይ ጌርና ኢና ደቂ ኣንስትዮ ኢልና ማለት እዩ ኣብቲ ዝነበረሉ ናይ 24 ብድሕሪኡ ዝነበረ ፒክኒክ ምስተገብረ ከም በዓል ጸጋ ካልኦት ኣሕዋት ነዚ ኢኒሺየቲቭ ኣምጽየን ማለት እዩ ብድሕሪኡ ታሽሙ ፈጢርና እዚ ናይ ታስክ ፎርስ ኣቢልና ማለት እዩ ከመይ ጌርና ሪች ኣውት ከም ንገብር ከመይ ጌርና ኔትወርክ ምስ ካልኦት ከም ንገብር ከመይ ጌርና ኢምፓወር ከም ንገብር ተዛራሪብና ከመይ ጌርና ኢና በሓባር እዚ ንቅድመ ሕጂ for a long time for years and years divide and conquer ዝገበረ ሲስተም በሃይማኖት ፈላልዩ ድዩ አሌት ፈላልዩ ድዩ በኢኮኖሚ ድዩ በሶሻል ድዩ እቲ ኦፕሬሽን እቲ ሲስተም ኦፕሬሽን ከመይ ጌርና ነዚ ንቃለሱ እና በሐንሳብ ከነብል ደቂ ኣንስትዮ ተቢልና ማለት እዩ ነተን ካልኦት ከኣኒ ኢምፓወር ክንገብረን ዝኾነ ሲስተም ሲ ክቕየር ከም ዝከኣል for a long time ንብዙሕ ግዜ እቲ ህዝቢ ብፍርሒ ተዋሕጠ ህዝቢ ስለ ዝኾነ ከተንፍስ ስለ ዘይክእል ሕጂ ግን ነተንፍሰሉን
ብግድሂ ንዛረበሉን እዚ ሪያሊቲ ከም ዘሎ ገሊኡ ኣሎ እንዳበለ ከመይ እንታይ ከም ዝገብር ድጨነቆሎ ገሊኡ ከዓኒ ፍርሒ ሒዝዎ ነቲ ታሽሙ ክዛረብ ዘይክእል ቮይስ ዘይብሉ ሰብሲ ንሕና ድምፁ ዘይስማዕ ህዝቢ ይፈልጥ እዩ እቲ ሲስተም ኦፕሬሲቭ ምዃኑ ይፈልጥ እዩ ግን እንተ ደኣ ተንፊሱ ኮንሲኮንስ ከም ዘሎ መጻእቲ ከም ዘሎ ይፈልጥ እዩ ኩሉ ሰብ ውሽጢ ይፈልጥ እዩ ግን ፍርሒ ዝወሓጦ ህዝቢ ብፍርሒ ስለተዋሕጠ ብዙሕ መከራን ሽግርን ማእሰርትን መቅተልስን ስለዝረኣየ ገሊኡ ተስፋ ከም ዘይብሉ ኮይኑ ተቀቢልዎ ኣሎ ገሊኡ ከዓኒ እንተዳ ኣብ ኣሜሪካ ዘሎ እንተዳ ተዛሪቡ ኣብ ዓዲ ዘሎ ቤተሰቡ ከም ድእሰር ይፈልጥ እዩ ወይ ገምገለ ኢደር ወይ በትን ብፍርሒ ተዋሕጠ ህዝቢ ስለ ዘሎ ከመይ ጌርና ኢና ሕጂ ብሓንሳብ ኮይና እቲ ቅድሚ ሕጂ ተፃወተልና ሲስተም ብዓሌት እንዳገበረ ድዩ ብሃይማኖት እንዳገበረ ድዩ ጅስት ነቲ ሲስተም ፈሊጥናዮ ኣለና ድሕሪ ሕጂ ከዓኒ ኣይንቅበሉን ኢና ኤርትራ ሓንቲኣ ብሓደ እዩ ነቲ ህዝቢ ኢና ኣብዚ ሕጂ ደቂ ኣንስትዮ ተኣኪብና ኢነፊልና ንኩለን ደቂ ኣንስትዮ ኣቢልና ኣተሓባቢርና ንኣሕዋትና ምስቶም ኣሕዋትና ጀጋኑ ኣሕዋትና ምስኣቶም ሳይድ ባይ ሳይድ ኮይና ክንቃለስ እዚ መደብና ብቁርቢና ጀሚርናዮ ዲፍረንት ሶሻል ሚድያ እስኹን ብጣዕሚ ነመስግነኪ ሓረጉ ነዚ ዕድል ስለ ዝሃብክና ሚድያ ፓወር ኣለዎ ከጥፋኣካ ይኽእል እዩ ከልማዓካ ይኽእል እዩ ሚድያ ከዓኒ ብጣዕሚ ኢምፖርታንት እዩ ንብዙሕ ግዜ ህዝብና ብፕሮፓጋንዳ ዝፈርሐ ህዝቢ ስለ ዝኾነ ሕጂ ግን ናይ ሓቂ ምዃኑ ንሕና ደቂ ኣንስትዮ ተላዒልና ኣለና ንህዝብና ኣብቲ ክዛረብ እንዳደለይ ውሽጡ ሒዙ ሕርር ኢሉ ዘሎ ህዝቢ ከም ቮይስ ክንከውን ድምፂ ክንከውን ኢና ተብልና ዘለና ስለዚ ብዙሕ ሰብ ብዙሕ ኣሕዋት ዓዲምና ኣለና ካብ ዲፍረንት ስቴትስ ይመፃ ኣለዋ ካብ ዲፍረንት ሲቲስ ይመፃ ኣለዋ ኔትወርክ ክንገብር ኢና ኢድ ንኢድ ክንተሓሓዝ ኢና ኣሕዋቲና ፀላእትታት ኣይኮናን we are one brother and sister ኢና እቲ ሲስተም እዩ ኣሕዋት ከም ዘይኮንና ንብዙሕ ግዜ ተፃውቱልና ዝነበረ ሕጂ ግን ዓይንና በሪሑ ተረዲኡና ኣሎ ስለዚ እቲ ቅድሚ ሕጂ ተፃወተልና ሲስተም ክፃወተልና ከም ዘይክእል ኣብ ፍቅርን ኣብ ሶሊዳሪትን ኣብ ሓደ ሓሳብን ኣብ ሓደ ዕላማን ክንከውን ኢና ንሕና ተቢልና ዘለና because እቲ ሲስተም ካብ ክንደይ ዓመታት ጀሚሩ ነፃነት መፅዩ ድሕሪ ነፃነት ህዝቢ freedom of speech freedom of religion freedom of economy freedom of education freedom of development የለን ብድሕሪ ሕጂ ግን እታ ከመይ ጌርና ነተዓድናሲ እዚ ኩሉ ሪሶርስ ዘለዋ ሃብታም ዝኾነት ዓድና ካብ ኩሉ ዓለም ድኻ ኮይና ትረአ ዘላ ዓድና ከመይ ጌርና ነተዓድና ማለት ህዝቢ ማለት እዩ ብዘይ ህዝቢ ኻኒ ዓዲ ክህልወካ ኣይክእልን ብዘይ ኒው ጀነሬሽን ቆልዑት ከመሃሩ ኣሎ ቆልዑት ከሪየር ክሕዙ ኣለዎም that's it society freedom ማለት ሓደ ኣንቲ freedom ኣለዋ ተባሂላ ሓንቲ ዓዲ ኩሉ ኣለዋ ማለት እዩ ህዝባ ዝነበረ ተልኣልጊሱ እዩ there is no excuse ወላ ሓንቲ excuse የለን ድሕሪ ሕጂ that's why ኻኒ ደቂ ኣንስትዮ ብሓንሳብ ኢድ ተተሓሒዝና ልቢ ተራኺብ ተቢልና ሓፍተይ ኢኺ ተባሂልና ካበይ መፂካ ይኮነን ኤርትራውያን ኢና ከም ኤርትራውያን ከዓኒ ንኩሉ ሪፕሬዘንት ንገብር ኢና that's why ከዓኒ ደቂ ኣንስትዮ ተሓባቢርና ከመይ ጌርና ኢና ነዚ ንክንደይ ዓመታት እቲ ሰብ ውሽጡ ሓሪሩን ከሎ ክዛረብ ዘይክእል ዘይተተንከፈ ቤተሰብ የለን ኩሉ ተተንኪፍ እዩ ኩሉ ስለዚ ከመይ ጌርና ኢና ኢልና እዛ ንእሽተይ ትመስል ጅማሮ ኣብ ዓብይ ትኸይድ ኣላ ፀጋ እንታይ ክትምልእለይም ደለኹ ናይ ዕለት 8 ወርሒ ለካቲት 2020 ትገብርኦ ዘለኽን ናይ መጀመርያ ብደረጃ ኣሜሪካ ዝተኣኻኸባ ደቂ ኣንስትዮ እንታይ ክትበሃላ ኣጀንዳ ኣሎ ዲ ተታሕዘይ እስከሳ ብንጹር ፀጋ ናባኽያ ሕራይ እቲ ዕላማ ናቲ ናይ ጥርናፈ ናይ ደቂ ኣንስትዮ ኣብቲ ቃልሲ ከመይ ብከመይ ክንሳተፍ ከም ጥርኑፋት ኣካላት ኮይና እንዲሁ ስለዚ እቲ ኣጀንዳ ናኸዓኒ መጀመርያ ናይ እዘን ንኣሽቱ ኣብዚ ዓዲ ዝተወለዳ ንኣሽቱ ሪክሌም ኤሪትሪያ ዝበሃላ ግሩፕ ደቅና ማለት እዩ ንሳተን መድረኽ ክንበል ኢና ናተሳተን ከዓኒ ንሕና ተራ እንታይ እዩ ኣብዚ ቃልሲ ኸ ንሕና እንታይ ክነበርክት ንኽእል ነቶም ብፆትና ኣብዚ ናይ ቃልሲ ክሳተፉ ወይ ተገዳስነት ዘይብሎም ወይ ድማ ብናይ ወለዶም ምክንያት እቲ ስርዓት ዝድግፉ ዘለዉ ብከመይ ከነረድኦም ዝብል እሱ በዓላተን ተዳልየን ሕፅር ዝበለ ዝርርብ ክገብራ እየን ብድሕሪኡ ንሕና እቲ መደባት ከመይ መቒልናዮ ናይ ቅድሚ ናፅነት ዝነበረ ተራ ደቂ ኣንስትዮ ኣብ ቃልሲ እንታይ ነይሩ ተሳታፍነተን እንታይ ዓይነት ብድሆታት የጋጥመን ነይሩ እሱታት
ተጋደልት ኣለዋና ኣብ ምሳና መንጎና ንሳተን እቲ መድረክ ሒዘን መግለፂ ክባና እየን ከመይ ከም ዝነበረ ኣብ ቃልሲ ደቂ ኣንስትዮ እንታይ ተራ ከም ዝነበረን እንታይ ዓይነት ፀገማት የጋጥመን ከም ዝነበረ ነቲ ቃልሲ ከዓ እንታይ ከመይ ከም ተሳተፋ ከም ዝነበራ ሳተን ኣብ መግለፂ ክባኤን ማለት እዩ ድሓር ብድሕሪኡ ዘሎ ብድሕሪ ናፅነት ከዓኒ ናይ ኣብ ሳዋ ዝነበረ ሂወት ኣብ ስደት ኣብ እስር ቤት ከዓኒ ናይ ደቂ ኣንስትዮ ከዓ ንሳተን በብናተን ኤክስፒሪየንስ ከዓኒ ደቂ ኣንስትዮ ቀርባኤን ማለት እዩ ሽዑ ዝታት ኣሎ ብድሕሪኡ ከዓ ኣብ መንጎ ኦፍኮርስ ዕረፍታት ገለለና ሕጂ ከንታይ ንግበር ጥርናፈ ናይ ደቂ ኣንስትዮ ንምንታይ እዩ ዘድሊ እንታይ ከይና ተጠርኒፍና እንታይ ክንገብር ንኽእል ብኸመይ ከይና ንጥርነፍ ብዝብል ከዓኒ ክልተ ኣለዋና ስፒከርስ ማለት እዩ ሳተን ከዓ ተዳልየን መፂአን ነቲ ነተን ተኣኪብና ዘለና ደቂ ኣንስትዮ ከተባብዓናን ሞራል ክህባናን ብኸመይ ከም ንቀሳቀስንም ሓሳብ ክገልፃን ብሱታት ከዓ ንሳተን ከዓ ተዳልየን ክመፅአን ማለት እዩ ድሓር ኣብ መንጎ ብድሕሪኡ ናይ ዲስካሽን ክህልወና እዩ በብጣብልኡ ሕቶታት ኣቅሪብና ናይ ብዛዕባ ጥርናፈ ናይ ደቂ ኣንስትዮ መቸም ተርእስቲ ኣብኡ ከዓኒ ብኸመይ ክንጥርነፍ እንታይ ኢና ንገብር ብኸመይ ኢና ነተን ዘይመፃ ንክነሳትፈን ንኽእል ብዝብል ከዓኒ ሓሳባት ክንእክብ ኢና ካብ እቲ ዘለዋ ደቂ ኣንስትዮ ማለት እዩ ድሓር ተፃሒፉ ሓደ ካብቲ ዕላማ ዘሎ ናይዚ ኮንፈረንስና ቅድመ ምፍልላይናሲ ሓደ ከምዚ ኮኦርዲኔቲንግ ኮሚቴ ክንፈጥር ወከልቲ ካብ ኩሉ ከተማታት ከከም ምስፍሑ ከምዚ ሕጂ ናይ ሜሪላንድ ቨርጂኒያ ምናልባት ብዝሒ ስለ ዘለና ከከም ገፊሕ ከተማታት ኮይኑ 3 ወኪላት ንእስ በለት ኮይኑ 2 እንዳገበርና ተን ከተማታት ናተን ወከልቲ ሓሲበን መፂአን ሽዑ ሓደ ኮሚቴ ከይተፈላለና ከለናሲ ሓደ ኮሚቴ ክንፈጥር ሕጂ ሽዑ እቲ ኮሚቴ በብግዚኡ እንዳተዘራረባ ሓሳብ እንዳተቀያየራ ካባና ሓሳብ እንዳጠርነፋ ከካብ ከተማን የምፅኦ ይዘራረባ እቲ ጥርናፊ ከዓኒ እንዳበርትዐ ብኸመይ ከም ዝመርሖ ከዓኒ ባዕላተን ተዘራሪበን ሓሳበን ከፋፈላ ማለት እዩ ሕጂ እቲ ኩሉ ግሩፕ ዲስካሽን ዝመፀ ሓሳባት ከዓኒ ንሳተን ይመያየጣሉ እንተናብኡ ዘለዋ ደቂ ኣንስትዮስ እንታይ እየን ዝደልያ እዚ ድምፂ ራድዮ ኤረና እዩ ቀዳም እንዲቲ መደብና ንፅባሒቱ ከዓኒ ናይ መላለይ ናይ ምሳሕን ቡንን ሶሻል ማለት እዩ ነተን ኣጋይሽናን ክንላለ ብዝያዳ ከዓ ተን ኣጋይሽና ኩለን ካብ ካልእ ዓዲ ዝመፃ ዘለዋ ግዜአንን ገንዘበንን ኣጥፊአን መፃ ኣለዋ ሞ ንሕና ከዓኒ ናብዚ ዘለና ዲኤምቪ ንቕበለን ንፅባሒቱ ሓደ መደብ ናይ ቡንን ምሳሕን ናይ ምልላይ ናይ ምዝታይ ናይ ምፍላጥ መደብ ሒዝና ኣለና ስለዚ ቅድሚ ምኻደን ንፅባሒቱ ናይቲ መደብ ኣብ ሓደ ኮፍ ኢልና ንክንፃወትን ንክንዕልልን ሕውነት ንክንፈጥርን መደብ ጌርና ኣለና ብቡን ጥራይ ክተብል እንተኾንክን ከም ዝኻልኦ ዝገብሮ ጓይላ ደይ ትገብራ ብቡን እስማዓንዶ እዚ ኩሉ ትኬተን ከፊለን ገለን ናይ ሆቴልን ከሲረን ስብቡን ጥራይ ዳ ሞንታክን ጓይላ ደይ ትገብራለን ቡንን ምሳሕን ዕላል ከኣባ ክንዛረብ ከኣባ ዘለና ሕጂ ክንፋለጥ ብድሕሪ ሕጂ ከማን ቴሌኮንፈረንስ ጌርና ኣብ ቴሌኮንፈረንስ ብዝያዳ ክንዛረብ ከለናሲ ነቲ ብሽም ጥራይ ኩንካ ዘይትፈልጦሲ ብገጽ ንገጽ ከማን ተረኣኢኻ ንኽትፋለጥ ሕውነት ንኽትፈጥር እዚኣ ብጣዕሚ ታሽሙ መደብ ጌርና ኣለና ጻወተኪ ለምበር ንክጻወተኪ ለምበር ኣነውን ንባዕለይ ካብዚ ናይ ጓይላ ትራዲሽን ንደቂ ኣንስትዮ ከም ብጓይላ ጥራይ ጌርካ ክትስሕበን ወይ ናይ ደቂ ኣንስትዮ ኣቓልቦ ኣብ ቁኖ ኣብ ክዳን ኣብ ጓይላ ምዃኑ ወይ ኣብኡ ፎካስ ከም ንገብር ብኡ ክንግለጽ ከለና ብጣዕሚ ዘጉሄኒ ነገር እዩ ብኻልእ ስራሕ ክንልለምበር ብጓይላን ብወዘኽዘኽን ወይ ብቁኖን ብክዳንን ክንፍለጥ እውን ድልየት የብለይን ተኽኢልክን እዛ ትራዲሽን እዚኣ ከማን ተትቆርፅኣ نحوار forever نزلنا عشتون تزي ورساء دسمني هو انتي ديو مثلك حرق حنتي خال زلا بحلاوي كدان نكدن نتقدم تباحيلو بعدج بحلاوي خنبر كلنا حاني بيلن ناي ككبتي اورجها وي ككب كسلا بحلات زوريات عايزه كونسي ناي بحلن زن صبار غيرنا خمص حاني قدمنا لنا هو بحلاوي خدان كبت زخر عكان زلليكاني طعم زبوغي السخون يبولن كنت فوكاسي تزربا تقندي قداي السخون يبولن كمزي أبع شمون تمقابيت تأكيب كان تاي تزارب زي كونس بزعباتي شعوز قبر قويلا بالعي مستيقل نزي غروب كن بلوفتنا نيرنا بطير ترى خلنا أبت المينستر زيانا خلنا سو حجون اسخات كنون نزلنا عشتو
أتقند أتكرن أبت نفسنا كبابين نام غيار خون نمبالي ليه ما ترى دادينا لنا حقيقي حرقوا تي وانا أنتي over and over again stress جبروز نبركو تي يوم حجي دمت generation بس generation سي عدخت ورسايت خلينها it's impact you know generation متس لما نخاتورسو بتخكل كم زبالك كل خاتورسو نعد خاتورسو خلنا خان اتي قدم حجي نتعدخت مع بالغير وازن بر السيستم كميك كحدش سيستم you're right my guideline my قلم لخي كونسي it's more easy my دكنسو خاني ما بحكي اجندا تاشو زبلاني it's very deep زخوني بزح تاشو كابو ماشي مالتي ስለዚህ تبلو زلخس بيبلي support and understand نقبرو already at the main of our conversations نبريو yes كتبعتيهم كساتوفي ما بزا أخيبا خمت سميع يدلخو ስለዚህ እንድሕር ደቂ ኣንስትዮን ደቂ ተባዕትዮን ዕድመ ክፉት ኮይኑ ካብታ ናይ ቅድሚ ሕጂ ዝተገብረት ናይ የኣክል ኮንፈረንስ ብምንታይ ኣትፈልያ መብዛሕትኽን ከዓ ኣባላት ናይቲ የኣክል ኢሉ ዝተበገሰ ደላይ ለውጢ ይኽን ዳርጋ ኩልኽን እስከዚያ መልስ ኣለይ ሓቲኽን ኣስመረት ምልስለይ ዶ እቲ ሓቂኺ ናይ ቅድሚ ሕጂ ዝገበርናዮ ኦፍ ኮርስ ደቂ ተባዕትዮ ተቢሎም እዚ ግን ክንሪኦ ከለና መጀመርያ ርግፀኛ ወዳት ደቂ ተባዕትዮ እውን ዕዱማት እዮም ኣብቲ ኣኼባ كمات yes كمتي عنتو زبالكو ናይ ደቂ ኣንስትዮ especially ጌርናዮ እዚ ኸኣኒ ነተነሕዋትና ከነብል ማለት እዩ ከን empower ክንገብረን ከነሐይለን ኣብዚኹን ኣብ ዓዲ ዘሎ ኣሕዋትና ብዘይ ኣሕዋትና ኸኣኒ ብሓደ ኢድካሲ ኣይተጣቕዐን ኢኻ ሓቂ ስለዚ ብሓባር ደቂ ኣንስትዮ ግን ፍልይ ዝበለሲ እንታይ ዓይነት ሮሌን ክፃወታ ዝኽእላ እንታይ ናይ ደቂ ኣንስትዮ ተሳትፎሲ እንታይ ክኸውን ይኽእል ኢልና ኸኣኒ ሞር ከኣኒ ከነብል ማለት እዩ ኔትወርክ ጌርናሲ እቶም ኣወዳት ስለምንታይ ተዓዲሞም ኣይተረዳእነን እስከ ከተረዳእነ ትኽእላ ዶ ወል እቶም ኣወዳት ኢንክሉሲቭ ስለዝኾነ ተዓደሙ ሓደ ሓሳባት ምን ሂቦምና ኣለው በቲ ናቶም ኤክስፒሪየንስ ዝገበሩ ከኣኒ ክሕግዙና እዮም ናቶም ናይ ኣሕዋትና ሓገዝ ከድልየና እዩ ናይ ደቂ ኣንስትዮ ይኹን እምበር ናይ ኣሕዋትና ሓገዝ ከዓ ከድልየና እዩ ስለዚ እቶም ክደልዩ ድመፁ ኢትስ ኦፕን ግን ስፔሲፊክሊ ኦፍ ኮርስ ናይ ደቂ ኣንስትዮ ኣሕዋትና ግን ዌልካም ዴ ኣር ዌልካም ከነንሕድሕካ ከኣኒ ትመሃሃር ኢኻ ሓሳብካ ትቀያየር ኢኻ ናይ ደቂ ኣንስትዮ ፍልይ ይኹን እምበር ናቶም ደገፍ ከኣኒ የድልየና እዩ ስለዚ ኦፕን ጌርናዮ ማለት እቲ ማጆሪቲ ስፒከርስ ግን ደቂ ኣንስትዮ እየን እቲ ዲስከሽን ንገብሮ ደቂ ኣንስትዮ ኢና ኣሕዋትና ግን they are welcome ኢልና ከፊትናዮ ማለት እዩ ጠጋ እንታይ ክትምልእለይ ምደለኹ ወድን ጓልን ብማዕረ ክፉት እዩ ንኩሉ ይትዕድመ ናይ ደቂ ኣንስትዮ ተብላ ምክንያት እንታይ ካብቲ ናይ የኣክል ምንቅስቃስ ካብቲ ናይ የኣክል ዕድመ ብምንታይ ትፈልያት ንትብል ሕቶ እስከ ኣነፂርኩ መለስለይ ጠጋ ኣነ ከም ዝሪኦ መጀመርያ ነገር ከም ኣስመረት ዝበለቶ እቲ ቶም ስፒከር ወይ ቶም ዝምህራ ወይተን ኤክስፒሪየንስን ከሳትፋ ካፍላ ዝመፃ ደቂ ኣንስትዮ እቲ እዚ ጥርናፈ ዝግበር ዘሎ እዚ ናይ እቲ መደብ እቲ ኣጀንዳ ኾነ እቲ መደባት ደቂ ኣንስትዮ ኣውፂናዮ ኣሰብኡት ኣሕዋትና ብጎኒ ኮይኖም ዘሎ ነገር ንክሕግዙና ድልዋት እዮም ዘለዉ ናይ ከም ዝበለቶ ኣስመረት እቲ ቃልሲ ናይ ኩላህና እዩ ተሓጋጊዝና ኢና ንሰርሖ ግን እቲ ቀንዲ እንታይ ዝበሃል ከምዚ መሪሕነት ሒዘን ዘለዋ ኣብዛ ኮንፈረንስ ደቂ ኣንስትዮ እቲ መደብ ዘውፃናዮ ንሕና ኢና እቲ ኣጀንዳ ዘውፃናዮ ደቂ ኣንስትዮ ኢና ወላቲ ናይ እተን ስፒከራት ተዓዲመን ዘለዋ ብምሉአን ደቂ ኣንስትዮ እየን ንናተን ተመክሮ ዝዛረባ እቲ ዲስካሽን ውን ኣብቲ ናይ ኢሹ ናይ ደቂ ኣንስትዮ ዘተኮረ እዩ ብኡ እዩ ፍልይ ዝገብሮ ካብቲ ናይ ፌስቲቫል ኮነ ካብቲ ናይ በዓል ናፅነት ዝሓለፈሲ ብኡ እዩ ዝፍለይ እንድዕ መሊሰያ ተኮይነ ኣብ ደቂ ኣንስትዮ ፎካስ ክትገብራ እናደለኽን ኣድላይነት ናይቶም ደቂ ተባዕትዮ معدام ብዙሕ ኣይተረዳህነን ግን በዛ መሊስ ክናዘለኽን ክሓልፋየ هو اتي معدمينا مجمريا نجر ولاتي كم زبالكوتي تي اجندان كوني اتي اورجنايز زغبرنا يودك انستيو نكون نمبر بزح وين بتحريت كوينو زحجزونا زلا اخونا وين اسوتالو سلازي نحنا تماينا
نخلهم كفتو ناي بحق خاني كمت أن لعلي يوم زحجزنا زلوا ولا بناي دونيشن انتريها نحنا بخبرك نستيو بالبليج قليلنا نزن أبز خبابي نازلوا DMV كنا بالكلنا أسوقت كأبناتهم تفقسوا خاني نابزناي فاينانشال نخي كبدنا بزح يحجزنا له تايتا مسكتا ناتي حتو كم دناتي ونكم زحات تسوي سانن كنو حجي بوزح ودات كوينوم تندق نستيو نعنا مصابلو نيروم حجها خمزناي ترى غزيت مسل دق نستيو خين كنك حجي ندق تبعتيو تعدم اللخن ስለዚህ ኣብ ክንደኹም ድኸውን ስተናይ ደቂ ንስትዮ ጉዳይ ኣብ ፎከስ ገብራ ተደልህን ተንደቂ ንስትዮ እኹል ዓቕሚ ስለዘየለድዩ ንበይንኽን ተንደቂ ንስትዮ ጠጠው ክንብላይ ንኽእል ኒና ኢልክን ስለዝሓሰብክን እንድዩ ስለዝሓገዙኽን ግድን ድዮም ክሳተፉ كم دك تبعتي حجزوا جن سلامنتا إما أخلو تدليو. أنا قسم النساء أسمرت كاتري. يا ما يقدر كحلو أقداسي سلازخونة زي كونه كن حجز كن التحابة بركن أنت دا إلهم كأني welcome جرنا يوم عليك welcome زي قبلنا yes دك أنستيون دك تبعتن equal يوم different role جن كتصاوتوا خلي سلازي نحنا welcome إما كنت تحاوركم we say welcome امبر ناي قدين كتمسوا علىكم إما أيكوننا ساتكم بعلم نادك أنستيو تجبر لهن كمي جينا نتحابر نخيل كمي جينا نخيل نخيل إلهم نحنا خاني welcome إلنا يوم مالتيو سلزي إذا زريكي انتايو كمي جيرم إتهم إريتريان من how much نادك أنستيو appreciate كم زجبرو how much نادك أنستيو involvement نايب حقي ترديهم صبوا مخانو كانوا حجون أبتز نبرة struggle ناي women involvement حجون تي حبرة زرقيك زلوا ناي قد نسو قلمان إلنا خيكو نسي نازي نايدك أمسيو خني بركلنا بعلم voluntarily أحواتنا نازق ألسي تبلا لخنو كاميجينا كن حجزك كن بالنسبة لنا إحنا خاني welcome إلنا يوم welcome إلنا يوم that's why ساينا ندقاق مارلنا مو تنسقرانا أنا نينيتي دليل بينخن تندك أنستيو تطوك تبلا سلزيك الكندي خنت بالحطو إيه كانت راد اليوموني إداوم سلزرقو حلناس ننصقلهم مخنياتي بلنا نحقزتنا يوم يخنت بلا درلخن يقني اللي نسل ذهب كنان مبرهي أقان أسمرتن أبتانا يأكل من قصاص أولات يخن نسخن الله خندهم ساي؟ الله صاي أسمرت الله خدو؟ الله أولات نايتنا يأكل من قصاص يخن حجي مليسكن كأنا يبين خن نايدك نستيو غير كنت نايدك نستيو تساتافنت كتحيلو أو سلزدلخن كابتي ناي أكل من قصاص تفليخن ترخبو مخسبن كساران اسكو بمود دار نغراني كومو زي لزحاتك ندلخو مخنيات تي غجلتات معلت ببنايدك نستيو ناي منسيات ناي كالوت غجلتات يفطريو ما كن حبير كحداد مع مسرح انا فرنات نابزحه حيلي خمع قلالو زبل وقساتاتون يقرب يمو نزن كلتيو اتنايدك نستيو متخاب تدليلو مخنيات سلامتاي مخانوس كبادم أنا ترالي أبتنا يأكل من قصة أسكين كنت أبتنا يأكل من قصة أسكين كنت سنة نايدك نستيو حيلي ديت عبيون دحر أولات نايتي ناي يأكل من قصة أسكين كن أتي تندك نستيو أبزي حجي خنت نفن تنزلنا قالي إن أبناي كالو ودباتون أولات كهلوا يخلعين اللوحة سلازي إذا نايدك نستيو مستنا يأكل زلو من قصة أس كوين نخن نسرح نخلينا جن تندك تن أولاتنا جن نايدلي تنودب أولات كهنا خلعين اللوحة عني ناي كالو ودبات أبال زخونة ولا كاب كالو ختماز مزعنا زلوا ناي EPDP ناي I don't know كالو أشمتات زخونة اللوحة سلازي نحنا نسو بزي قد سنة نحنا ناي محبت نايدك نستيرنا ناتبقيسنا زلنا بزي قد انتي أبالات مهانن نحنا نتقالس بخميك خنتساتفو نخنتنا يأكل نكس أسون دقيفنا بسؤم نخنسرح إلنا أبالاتنا يأكل زي اللوحة ما اللوحة بزحتوين الله سلازي تي أبالنتنا منتين بزي قدس دك نستيو كلنا كم حدا حيل خوينا تتأرنيفنا ناتيك ألسي نخنق على تفن بخميك نساتفن نخنم معايد قنا حجين ديوز مسرت الله تمسيتو معايد نجمامري نازل لنا حدستينا ولا حنتي زت حنصت أجر يلن حجي نكونفرنس الناس أو نازل لنا نخن الزرارب
بخمي نتقالسناي دليت فتحي بخمي نقعلاطفو بخمي نساتف كاب كله كلن كما جرنا نمصا تن ጨርሽን ዘይሳተፋ ኣብ ኩሉ ወላ ሓንቲ ዘየለዋ ግን ነቲ ሽግር ዝርድአን ግን ብኸመይ ከም ዝጅምሮ ኣምታይ ከም ዝኣትዋ እንታይ ከም ዝገብራ ዘይፈልጣ ኣብዚ ማሕበር ዝናምፃ እየን ኣምፂና ከዓኒ ተጠርኒፍና ከዓኒ ተማያይጥና ከዓኒ ማሕበር ንፍጠር ማሕበር ከዓኒ ከምዚ ኣሜሪካን ካናዳን ካብ ካናዳም ዝመፃ ኣሕዋት ኣለዋና ብኸምኡ ጌርና እሞ ንሕና ንጠርነፍ ንሕና እንተደኣ ሓይሊ ኮይንና ነቲ ዘሎ ምንቅስቃስ ነቲ ዘሎ ናይ ደለይት ፍትሒ እቲ ዕላማ ነቲ ስርዓት ንምቕያር ወይ ነቲ ህዝቢ ብኸመይ ሓልፈሉ ጓል ኣንስተይቲ መትናታ ርሕራሄን ድንጋፅን ንዕኡ ክነለዓዕል ደሊና ተገዳስነት ናይ ደቂ ኣንስትዮ ንኽነለዓዕል ንምንታይ ደቂ ኣንስትዮ ኩለና በብገዝአን ኮይነን ዘይሓዘንን ዘይጉይን ሰብ እየን ግን እዚ ድንጋፄ ወይ እንታይ ኢና ንገብሮ ኢልካ ኣብ ኣክሽን ንኽልወጥ ኣብ ግብሪ ንኽንልውጦ ስለዚ መጀመርያ ፀውዒት እዚ ኮንፈረንስ ብኸመይ ኢና بخمي إنا نترنف بخمي إنا خي أنتي كخنجبر نخل مستر تترنفنا بحجز متزيو حد يشوز نجر كمزبالكو خيجن أبال نت نايز نايتي قال أيكون نايز خونة تقدس إرتراويت كفوتيو بخم إندعي I don't know نتبي عملي سرقة نعم ما اللي سكال خيصقة انت سليتكن كم زنا ياكلنا ابنتنا ياكل بهالمقصاص بزسخن تقبروا دلخن زمسلي تبقيسو ناي سمين امريكا دحراي بايتو عمقام تكالاو سرارحا مسرع بزيحلو ناوغوص كني خنت خدادل خن سخن كنت سليتكن بدرجه سمين امريكا محبر دق نستيو نمقام دي تعلامه اسمرت علامه اسيو جن حجي خنتي تصقع انت وي تገልጾ ዝነበረት ንሁሉ እንዲና ዓዲምና እዚ ከም ዝዓዲ እዚ ከም ዚ ሕጂ ቅድም ሕጂ I don't think ተገይሩ ዝነበረ ኣይመስለን ሕጂ ንሁሉ ከምዚ አንተ እንታይ ትብልነርኪ ተፈላለዩ እንታሽሙ ምድባት ኣቢሎም ኢልኪስ አንተ ተዛረቢነርኪ I'm sorry በትግርኛ ከመይ ገይረ ከም ትገልጾ ስለዚ ከበደኒ different groups ኣለሞ ሕጂ ከምኡ ኾውንዲ እዚ ፍሊ ዘብሎ ነዞም ኩሎም ተፈላለዩ ዘሎ ኣብ ሓደ ቴብል መጽኢፋ ኣብ ሓደ ቴብል መጽኢፋ እዚያ ካንፈረንስ ከምኡ ክንገብር ኢና ክንማየጥ ዲስከስ ክንገብር ክንዘራረብ ዳያሎግ ክንገብር حساب كنقبل حساب كنهب كمي غيرنا إنا تطرنفنا حدا صلاي علنا the system net system سي كمي غيرنا إنا حدا علامة حدا goal غيرنا سي how can net system كمي غيرنا إنا كنقيرو for a long time oppressive زخونا system أنا personally أسمرت كمسمرت أبتي system more focus قبل زلو كمي غيرك خنت حدا duty system لنا زخولهم زقبل زلو ቅድሚ ሕጂ ተፋላሊኻ ኒኻ ሕጂ ግን እዚ ፎረም ተኸፊቱ ዘሎ ዘንደቅ ንስዮ ንገብርና ካብ ኩሉ it's inclusive ንመጽእ ብድሕሪኡ ምስተማያጥና ዲስከስ ምስ ገበርና ነብል ማለት እዩ ብድሕሪኻ ንሪኦ ማለት ሕራ የቐኒለይ ወይዘሮ ስመረት ወይዘሮ ጸጋና ባኽምለስ ክሳብ ሕጂ ክንደይ ድኾኑ ተሳተፍቲ ትጽበያ ኣለኽን መቸም برقص كندزيو خبلاي كلني جنا زي سمع له نقولنا كمزي بزن ميديا أتلت كمان كمزي أنتويز تقصيو بفيسبوك دا دولنا نتن عد من كعد من دبلنا بهم إنا نكايد زلنا نتن كتماتات زلوات تأني فن بفلايس تنزل عن حق كتماتات طيب حق اللينيرو نتن كاب كتماس حدا ويكلت سب كونتاكت نقبر ساتن كتمات يعد معنير قربتا تشالنج خمزي كباد زخونة رخبنا إذا نابزي إريا زلوين نمنتاي كم تفلتيو دي ام في عشان حتى كنستي انزلوه نعاتن نخن رخبن قرب تساقيمو منابزناي ريساتن أسنا حجها بزناي راديو إيرينا بخوم وتصفى نقبر نخسمعه زين خلت انس بزحاتين قف سفيح هذا إريا سلازي نسو قرب كندز خمات سيل كاسب قمت كبيديو بوحد وسخات كن خندي تداليهم اللهم نخندي كتأنقدو إحنا حموش تميت قبلنا تدالينا لنا تدرشنا يزلنا ولا تمدلوات قرنا يزلنا خندو ويكاون لعلي انت خنم بوتار لنا تي الدراشنا بحق زبو الدراش عاويو نحنا تسفى نقبر دك نستيوسي بصبق بزحت نخمات أنا تسفى نكبر فتينا نخن قمت نخسر كن كبيديو حدا سبات بقى سابرايز بروحا أيسوم عنتو لهم سميعهم تصنحون بتفستيانو بقالي بنالبات كابتن نحنا نصبيهم من العلخون قليو نحنا قنت دالينا تبوتاس كا حموش تميت سبز حزيو كم زبالكو خجن ناي نخسفح وين نوي كاون العلم كحز البوتنشال اللو سلازي نحنا دالينا
مكان من قام تطوعنا بلنينا بحد خلت سومن تاريخ والله قال ندول كيد خلنا ندول لنا نقران دابلنا نتابع لنا نفس وكف قال سيتي نحمش تسب كان نقران دابلنا كنسحون فتنا لنا هراي يعني اللي وجرو صقا فاينانشالي من يحجزك ندلو وجرو سمرت زغرمكي بطعم زدنقيو እቲ ሰብ ልቡ ተላዒሉ ስለዘሎ ፕሌጅ ጌርና ማለት እዩ ፕሌጅ ጌርና ናይ በሐቂ ሳክሪፋይስ ጌሩ ሰብ ፕሌጅ ይገብራሉ ፋይናንሻል ሰፖርት ካብ ህዝቢ ድመጽ ዘሎ ዝገርመኪ እቲ ህዝቢ ሲ ነዚ ዘይ ሃፕስ ማአስዳኽን የስ ድግፊና ይለና ህዋት ተን ሪች አውት ዝገበርና ማለት እዩ ፕሌጅ ጌረን በሕጅ ሳብ ሕጅ በፕሌጅና ነብል ዘለና በተን አህዋትና ማለት እዩ ፋይናንስ ገብሮ በዓላተኒ ቲኬት ካ ንሸይጥ ኣለና ብዙሕ ቲኬት ካ ይሽየጥ ኣሎ ስለዚህ እቲ ፋይናንስ ሲ independently pledge ጌርና ኢና ሳብ ሕጂ ንንቃሳቀስ ዘለና ፋይናንሻሊ ሰፖርት ዝገብሩና ተልዮም ካን we welcome it open you we are welcoming that so far ግን እዚሁ ካለ እንታሽሙሎ ጸጋ አሎ ዲዩ ካለ ፋይናንሻል ሪሶርስ አሎ ፕሌጅ ሐቂ so far ወት ብለለ ጸጋ ጽውዒ ገር ክብር ያበሊ sorry ወታ ታናይ ፕሌጅ ከምዘኽት ብሎ ጸሓት አስመረት መጀመሪያ ተናብዝ ከባብ ዘለና ፕሌጅ ገረንተን ኮለን ተቅንስትዮ ማለት እዩ ጎፋንድሚ ኢልና ኻኒ አካውንት ከፊትና ኻኒ ከምኡን ብብዝሕ ሰብ ፕሌጅ ገብራሎ ብኣካል ክንረኽቦ ዘይከኣልና በኦንላይን ሰብ ብዙሕ ይህባሎ ደቂ ተባዕትዮ ኻኒ በዘደንቕ ነገር ኻኒ ንስኻትክን እኳ ትገብራ ዘለኽ እንዳበሉ ኻኒ ተናጋጊሮም ካሳቶም ዊን ይሕግዙለው ሓደ ሬስቶራንትታት ካኒ ቢዝነስ ኦነርስ ካኒ ከምኡ ብርክት ዝበለ ካኒ ንሕና ካኒ ዚነወፍ ለና ኢሎም በብኸተማ ካና እተን ክመፁ ዘይከኣሉ ካኒ ነፍስ ወከፍ ከተማ ሓደ 50 ቲኬት አቢልና ሊእኽና ክመጽ ዘይከኣለ ሰብ ቲኬት ይግዛእ ብዝብል ተበግሶ ካት እንደቅንስትዮ ካኒ ከምኡ ጌረን ከዓ ብዙሕ ይሕግዝ ኣለዋ ስለዚ እቲ ፋይናንሻሊ በቃ ብከምዚ ኣሕዋት ብፕሌጅን ብደገፍን ናይ ቢዝነስ ኦነርስ ኮነ ወይ ካልእ ከተማታት ዘለዉ ንሕና ሳይንመጽን ኢና ግን ኣብ ክንዲ ምምጻእና ቲኬት ሓደ ቲኬት ክልተ ቲኬት ገዛእ ኣለኹ ኢሎም ከዓኒ ዝሓገዙ ኣለዉ እዚ ድምፂ ራድዮ ኤረና እዩ هراي يغني اللي أما خلتيخن كمزي دحربايتخن زنجر كناني نويح عمتات كم سمانياتات تحس كناب الخبابي مبرعوا وخفال أمريكا زنبر كنيخن إزي دلخن خبابي ماريلاند دي سي فيرجينيا ها كابتق عند معسكر نايمن قستير تراي تبلكاد حاسو تايكونن أو زحنا يدك نستيوني هماد إدبهال نتفتات نيري وخاب قدم كاب قزيق عرس دي جمرة مجمريا خلتيخن مزي من قصاص زي متأسسار نيركن دقودفكون أريخن انت زينبركن كي انت ايت مغنيات ويحجي خابو خاباتهم زمصكن تصاو اخ انت يالو كلتا ملك علو تحطو صقاب اخ جمر حري انا ابناي حمادي حق زرباخ نغكي اي بوليتيكاس دارغاي تساتيفه ابناي حمادي تساتيفه اي فلطن نسخ مخنياتو اشتغل نيرمني مستنابرا مستسرح او تاچرش تساتيفه فلطن زخونه يكون اخيبات كوني قالمله زغبر زنبرسي ناي منغستس يعني درجة أي نبركون قبل خلي حجي انتهي قد مكنالو زبل باعتهم وجن أنا بناتي كزارب تخويني ولا حنتي خانة كم لازم بركوخي إذا حد صار كذا إذا سلستور هي أذان إحنا من كسقاس ركنسية تجمير عزلة زخانة يكون عينت نجر إنك تكوني إنتراكشن مالت مساعتهم ترحبنا له نجر ولا حنتي يلا أسمرت أنا ولا حنتي انكفات عقات أمنن كم تيجاز بلوتو أب هنا political affiliation أين برنن حجها ولا حنتي زقات أمن نجار أبزي يلن نزي movement حركي إذناي justice أو كتب الكلها operation كتب الكلها صعبين يمثل ماله هيكون جن أتي دمت إندار إيها نهزبها جن كم تحوتنا قدم دمهم دفسسو ቤተሰብ ዝጠፍኡ አዲታት ሳብ ሕጂ ዝናብ ዓዘሎ ዋጋ ተኸፍለሉ ዓዲ ስለዝኾነ ዝኾነ ምንቅስቃስ ዋጋ ከም ዘኽፍለክ ትፈልጥ ኢኻ ግን ተረዲእካ ኢኻ ተኣትዎ ስለዚ ብድሕሪጂ እንታይ ከም ድመጽእ I don't know ግን ክሳብ ሕጂ ወላ ሓንቲ ድመጽእ ነገር የለን ዝረአየና ዓወት ጥራሕ እዩ ከይተዋለስካ ኸኣኒ ነቲ ድምፂ ዘይብሉ ከይተዛረብካሉኻ ዓወት ስለደይ መጽእ ናተመረዳእታ እሱ ትረኽበአን ደሞ ጸጋ ترخبان دونتن دقفتي نايت سرعات دقنستيو ببزحي دقفتي نايت سرعات
ከም ዝኾና ብፍላይ ኣብዚ ስኹን ትነብራሉ ዘለኹን ከባቢ ብብዝሒ ኣብ ዝኾነ ንጥፈታት ደቂ ኣንስትዮ ኣብቲ ኤምባስን ከባቢን ብዙሕ ንጥፈታት ከም ዝገብራ ትፈልጣ ይኽን ነዚ ንምቕያር ከ እንታይ ድወሰት ክንኦ ተበግሶ ኣሎ ከም ስመረት ክትብሎ ፀንሐት ስጋዕ ሕጂ ወላ ዕንቅፋት እንተዘይጋጠመና بدحت حجي انقفات አይክህሉኒ ማለት አይኮነ ግን ንዝኾነ ነገር እንተዳ ሓደ ነገር ብሕልናኻ ተኣምነሉ ተበጊስ ካሉ እንተዳ ኹንካ ዝኾነ ይኹን እንቅፋት ንስኻድ ኣብ ቁኑዕ ሃሉ እምበር ምንም ካብቲ ሓሳብካን ካብቲ ዕላማኻን ተጠው ዘብለካ ነገር የለን እቲ ንሕና ንሳተፎን ነበርክቶ ዘለና ኸኣኒ ምስቲ ቅድሚ ሕጂ ስጋዕ ኣካላትን ዝጎደላን ህይወትን ዘሕለፋንሲ ከተረኣዩ ከለሃስ ወላ ሓንቲ ይኮነን ንሕና ብትርፊ ግዜና ኢና ንሰርሖ ዘለና ንሳተፎ ዘለና ስራሕና እንዳሰራሕና ናብራና እንዳካይድና ደቅና እንዳረኣና ኢና እሞ ምስናታተን ዘሕለፈኦ ተሰውኦ ክትሓስብ ከለሃሲ ካብ መጠን ንላዕሊ ንእሽተይ እቲ ዝመፅእ ዘሎ ዝመፅእ ብድሕሪ ሕጂ ኸኣኒ ናይ ግድን ፌስ ክንገብሮሲ ቁርባት ኢና እዘን በዚ ከባቢ ከም ዝበልክዮ ናይ ደገፍቲ እወ ኣብ ማሕዙትና ኣለዋ ኣብ ኣዝማድና ኣለዋ ግን ሕጂ ከም ንሪኦ ከምቲ ናይ ቀደም ዝነበረ ኣደጋግፋ ኮይኑ ኣይስማዓካን በቲ ኣነ ዝሪኦ ዳርጋ ገሊኡ ካብ ልምዲ ገሊኡ ንኸይነፀል ካብ ማሓዙተን ከይነፀላ ወይ ገሊአን ነቲ ናይ ዓዲ ምኻድ ገና ኣብ 2 ዓመት ናብ 3 ዓመት ንሱ ክተርፍ ስለዘይደሊኦ ብኡ ምክንያታት እዩ እምበር ናይ ብሓቂ ሎሚ ሕልና ዘለዎ ሰብ ብፍላይ ጓል ኣንስተይቲ እሞ ብፍላይ ኣደይ ወላ ሓንቲ ፀገም የለን እዩ ትብል ሰብ ዘላ ኣይመስለንን ግን ከምዚ ሕጂ ክፅብሎ ፅናሕኩ ኣሎ ሓደ ሰባት ኣነ ዘዛርብ ኮን ማሓዙተይ ንማሓዙተይ ንፀልየ ዝብላኒ ሰባት እውን ኣለዋ እዚኣተን ከመይ ገይረው ኣይዛርባኒ እንድሕሪ ሕጂ ገለ ከምኡታት ዓይነት ፕሬሸር ኣሎ ናይ ገሊአን ከኣኒ ብሩኡ ብጣዕሚ ናብ ንብረት ኣለኒ ዝብላ ኣለዋ ብቸም ኩላህና በብኸተምኡ ንሪኦ ኣብ ኩሉ ኣብ ሙሉእ ኣብ ናይ ወፃኢ ዝረአ ክስታይ ኣብ ወዳትን ኣብ ኣዋለድን ናይ ሕቶይ ናይ ብዙሓት ናይ መብዛሕትኦም ናይ ገሊኦም ናይ ዕርክነትን ናይ ምሕዝነትን እዩ ግን እቲ ዝዓበየ ግን ካብ ዓዲ ምኻድ ንኸይክልከል ዝብል ፍርሕ ኣሎ ስለዚ ኣነ ብዙሓት ክልወጣ ሓስር ስለዝርኢ ዘለኹስ ሙሉእ ተስፋ ኣለኒ ሕልና ሓደ መዓልቲ ከም ዝስዕር ናይ ወዲሰብ ሕልናሲ ከቢድ እዩ ማለት ኣየደቅሰካን እዩ ስለዚ ሓደ መዓልትስ ሕልናኦም ከይዶም እዚ ነገር ዝስ ጌጋ እዩ ሓጢኣት እዩ ከማን ኢሎም ዝብከስሉ ግዜ ዝመፅእ ኮይኑ ስማዓኒ ብብዝሒ ከዓ ንሪኦ ኣለና ኣብዚ ደቂ ኣንስትዮ የቀኒለይ ወይዘሮ ፀጋ ወይዘሮ ስመረት ኣብ ምውዳእ ገፅና እንዲና ክትምልላ ደሊድ ይኽእድም እዋ ክምልኣላ ይደሊ ፀጋ ሓቂያ 3 ዓይነት ሰባት ኣሎ ኣብዚ ከምዚ ገሊኦም ዝመፅኒ ይምፃእ ኢሎም በቃ ይኣክል ዝበሉሉ ገሊኦም ከኣኒ ኣብዚ እንዳፈለጡ ግን ኣብ ዓዲ ዘለው ቤተሰቦም ገለ ኸይኮኑ ብፍርሒ ከምዚ ሕጂ ንሪኦ ዘለና ኣብ ቤተሰብ ክትእከብ ከለኻ ኣብ ዝኾነ ክትእከብ ከለኻስ ይርዳእካ ኣብቲ ዘረባ ኣብቲ ዕላል ኣሎ ሕጂ ግን እቲ ፍርሒ ንሕናስ ኣብዚ ደሓን ፅቡቕ ኣለና እንተዳ ከም ገለ ኢልና ግን ኣብቲ ዓዲ ዘሎ ቤተሰብ ክጉዳዩ ደኣና ኢሎም እዮም እምበር ኩሉ ሰብ ኣብ ውሽጡ ልቡ ክፍትሽ ከሎ ጌጋ ምዃኑ ዘይፈልጥ ሰብ የለን ይፈልጥ እዩ ግን ገሊኡ ብፍርሒ ድዩ ገሊኡ እቲ ናብ ዓዲ ዘሎ ገዛ ኣስሪሖም ገለመለ ቫኬሽን ምኻድ ከየብሉ ድዮም whatever it is individually ግን ጌጋ ከም ዝኾነ ዝርዳእ መሊኡሎ ሲስተሙ ኦፕሬሲቭ ምዃኑ ዝፈልጥ መሊኡሎ ግን ክዛረብ ዝኽእል ኣብዚ ኮይኑ ይዛረብ ኣብ ዓዲ ከኣኒ ብልቡ ከዓ ሒዙ ከኣኒ መዓስያ ዛለውጢ ትመፅእ ዝብል ከሎ መሊኡ ኣሎ ሕጂ ግን በዚኣ ክውዳእ ዝደሊ ተስፋ ኣሎ ዝኾነ ገቨርንመንት ፎር ኤቨር ክነብር ተራእዩ ኣይፈልጥን እዩ ለውጢ ክመፅእ እዩ ተስፋ ኣለና ክንግስግስ ኢና የቀኒለይ ወይዘሮ ስመረት ወይዘሮ ፀጋ መወዳእታ ክትብልዮ ትደሊ እንታይ ኣሎ ብፍላይ ደቂ ኣንስትዮ እንታይ ክትብልዮ ትደሊ ኣነ ክብል ዝደሊ ናይ ደቂ ኣንስትዮ ሓይሊ ብርቱዕ ሓይሊ እዩ ብፍላይ ደቂ ኣንስትዮ ተጠርኒፈን እሞ ብሓደ ዕላማ እንተዳ ተጠርኒፈን ሓይለን ብጣዕሚ ሓያላት እየን ብዙሕ ነገር ከኣኒ ክገብራ ይኽእላ እየን ስለዚ ይኣክል ነቲ ዓመፅ ይኣክል ነቲ ሕማቕ ዝግበር ዘሎ ነቲ ናይ መንእሰያት ምጥፋእ ናይ ሃገር መብራስ ኩሉ ይኣክል
ጥራይ ዘይኮነሲ زي ሓንቲ ሓፍትና ፍሎዝ ነበረት ንኽእሊና ኢልና ነበጊስና ዘለና ይኣክል ጥራይ ዘይኮነሲ እቲ ዝመጽእ ዘሎ ሕጂ ኔክስት ስቴፕ ኢና ንደፍእ ዘለና ስለዚ ይኣክል ጥራይ ዘይኮነሲ ምስኣ ጸጋት ኣለክንዲ ጭርሖ እንታይ ድብል ኣብ ትሕቲ እንታይ ድብል ሎጎ እዩ ድካየ ዘኣኼባ ሕጂስ ንሕና ኤሪትሪያን ወመን ኮንፈረንስ 2020 ሶሊዳሪቲ and inclusion እዩ ሓደ ካብቲ ክስታይና እዚ ንሕና ማሕበር ንኹላህና ብዘይገድስ ናይ ሃይማኖት ብዘይገድስ ናይ እምነት ወይ ናይ ኣውራጃ እስታት ብዘይገድስ ኤርትራዊት ደቂ ጓል ኣንስተይቲ ብሃገራት ግደስ እዚ ማሕበርና ክፉት እዩ ንኸምኡ ንኹሉ ሰብ ብከምዚ ኢና እምበር ናይ ኣውራጃ ናይ ሃይማኖት ክድሊ ዘይብልና እቲ ዘሎ ይኣክል ንኽንቅይሮ ከዓ ንኽእል ኢና ተበጊስና ዘለና ስለዚ ኣሕዋትና ኩለን ሳና ኮይነን ኣብ ጎድንና ተማያይጥና መራሕን ተመራሕን ዘይኮነስ ኩላህና ብሓንሳእ ንሰርሖ ስራሕ ብዙሕ ስለዝኾነ ተማያይጥና ክንሰርሕ ኢና ተበጊስና ዘለና ስለዚ ንኽእል ኢና ንምፅኣ ኩላትክን ኢልና ንዕድም ኣለና ንኽእል ኢና እታ ጭርሖ ማለት እታ ሎጎ ንኽእል ኢና ኣክል ጥራይ ዘይኮነሲ ንሕና ከዓ ንኽእል ኢና ክንቅይሮ ከነእክሎ ንኽእል ኢና ማለት እያ ከነእክሎ ንኽእል ኢና ኣራይ ኣስመረት ኣለክ ድዩ ንውድእ ከምቲ ዝበለቶ yes we can ዘይከኣል ነገር የለን ይከኣል እዩ እቲ ቅድሚ ሕጂ ተፃወተልና ሲስተም ሕጂ ተረዲእና ኣሎ ኣይድገምን እዩ ዲቫይድ ኤንድ ካንከር የለን ንኽእል ኢና ኣሕዋትና ኩላህና ብሓንሳብ ኮይንና ዓይንና በሪሁሎ ልብና በሪሁሎ ተረዲኡና ኣሎ ሕጂ ንኽእል ኢና ይኣክል ንኽእል ኢና ኩሉ ነገር ንኽእል ኢና ደይከኣል የለን ሃገርና ከነድሕር ንኽእል ኢና ተጠርኒፍና ከነመሓድር ንኽእል ኢና ክንመርሕ ንኽእል ኢና ዓድና ክንሃንፅ ንኽእል ኢና ስደት ጠጠው ክነብሎ ንኽእል ኢና ኩሉ ንኽእል ኢና ኢኹም ትብላ ዘለኹም ኩሉ ንኽእል ኢና ኤርትራ ናይ ኢንዱስትሪ ዓዲ ክትከውን እያ ሪሶርስ ኣለዋ ከምቶም ናይ ካልኦት ዓዲ ክትከውን ትኽእል እያ ሓንሳብ ብሓንሳብ ተቢልና ከዓኒ ከነልዕላ ኢና ካብ ናይ ኢስት ኣፍሪካ ዋና ክትከውን እያ ንኽእል ኢና ክንተሓባበር ኢና ሶሊዳሪቲ ሓደ ዕላማ እዩ ዘለና ኣሕዋትና ኣብ ኤርትራ ዘለኽን ኣጆኽን ንዓኻትክን ኢና ዝኩሉ ንገብር ዘለና ኣጆኹም ኣሕዋትና በቃ ንኽእል ኢና ኣቲና ኢና ጸጋለክ ዲ ትምልሉ ነዚ ናይ ወይዘሮ ስመረት ስመረት ከም ዝበለቶ ንኽእል ኢና ኣቲና ኢና ካትወዲኡ ኩላህና ኣብ ሓደ መድረኽ እንተደኣ መፂና ዘይከኣል ነገር ስለዘየለ ሕጂ ከዓኒ ኣብኡ እዩ ዝኸይድ ዘሎ ኩሉ እንዳተጠራነፈይ ስለ ዝኸይድ ዘሎ ናይ ደቂ ኣንስትዮ ጥርናፈ ዓብዪ ተገዳስነት ኣለዎ ብጣዕሚ ኣገዳስን ኣድላይነት ዘለዎ ግዜ እዩ ስለዚ ይመጽእ ኣሎ ንሪኦ ኣለና ንሕጎስ ኣለና ሓሲብ ዘይሓሰብናዮ ቁፅሪ ደቂ ኣንስትዮ ሳተፍ ኣለዋ ይድውላልና ኣለና ብላና ኣለዋ ስለዚ በቃ ናይ እዚኣ ኤሪትሪያን ኮንፈረንስ 2020 ብዓብዪ ብድምቀት ሕውነት ዝመልኦ ክትካየድ እያ ፍልሊ ዘይብሉ ኩላና ብሓባር ተተሓሒዝና ነዚ ተሪፍና ዘሎ ስራሕ ክንሰርሖ ኢና ብሓንሳእ ክንጥርነፍ ኢና ክንሰርሕ ኢና ይኣክል ንኽእል ከዓ ከነእኽሎ ንብል ኣለና የቐኒለይ ወይዘሮ ጸጋ ተኽለን ወይዘሮ ኣስመረት ተወልደን ካብ ሜሪላንድ ምብራቃዊ ክፋል ኣሜሪካ ነዚ 8 ለካቲት 2020 ንደቂ ኣንስትዮ ዝምልከት ብደረጃ ሰሜን ኣሜሪካ ፀዊዕ ክንኦደለኽን ኣኼባ ኣወትን ኣሳልጦን ይምነልክን ብዝተኻእለኒ መጠን ክከታተለክን ክፍተን እቲ ዘቕረብክናለይ ዕድመ ብኽብረት ተቐቢለዮ ኣብ ሓፂር ግዜ ስለ ዝኾነ ካልእ መደብ እውን ሒዘ ስለ ዝፀናሕኩ ክሳተፍ ብዘይ ምኽኣለይ ቅሬታ ሓትት ብዝተኻእለኒ መጠን ግን ትገብርኦ ስራሕ ሬድዮ ኤረና ኣቓልቦ ክትህቦ ወይ ቦታ ክትህቦ ክትፍትን እያ ደጊመ የመስግነክን የቐኒለይ ክብረት ይሃበለይ የቐኒልና ሓረጉ ሓፍተይ የቐኒልና ዝዕድል ዝዝሃብክና ግዜኺ ኣጥፊእኪ እቲ ሕቶታት ከማን ናይ ብሓቂ ፅቡቅ ሕቶታት ኣገዳስነት ዘለዎ ቀኒልና يقنيلنا راديو إرنا بشم دك نستيو ناي إريتريان وومن كونفرنس 2020 مسكنا يقرب بتعمي يقنيلنا يقنيلنا حرقو حفتي راديو إريتريا بعلخي إزي بمقباركي أبتي مسانا خمزلخي جيرنا إنا نقصرو بتعمي يقنيلنا ناي بحكي يقنيلنا ገንዘብክን ወይዘሮ ጸጋ ተኽለ ወይዘሮ ኣስመረት ተወለ يقنيلي يመስግነክና ነውን ስራሕና ኢና ንሰርሕ ዘለና ናይ ኩሉ ኣበርክቶ ዘልዩ ኩሉ ሰብ ስራሕ ይሰርሕ ዘሎ ክብረት ይሃበለይ
ደጋጊመ መስግነክን ዓወትና ሳልጦን ይምነየልክን ክቡራት ሰማዕት ረድዮ ኤረና ወይዘሮ ጸጋ ተኽለን ወይዘሮ ኣስመረት ተወልደን ካብ ምብራቃዊ ክፋል ኣሜሪካ ሜሪላንድ ዝገበርኮ ቃለ መጠየቅ ኣብዚ ተወዲኡሎ ብኻልእ መደብ ክንራኸብ ኢና። ሰላም ቅነ